سلام أبا وستعدن وصانكم معلتاو مدلواتنا اتكتاتلو كبراتن كورانن ازي لومي تلفزيون نلومي 27 قنبت كلتشحن 18 عام تمرت ناباخم زقربلو ساعات زينا جميرالو كسام خنبتي مدبنا مسانا كتصنحم ني يوتيوبنا سبسكرايب شير لايك كومنت مقبار ازي فيديو كتفلمو بخبر نعدم ميديانان بروغراماتنا سبسكرايب لايكن شيرن بمقبار كتكتاتلونا بخبر نعدم አይተ ጌታቸው ረዳ ብዛዕባ ምረጻ ኢትዮጵያ ርእይቶ ሂቦም አይተ ጌታቸው ካብ ትግራይ ስለዝመጻኹ ድምጽ ይሃብኩን እንተ ዝህብ ግን ንገዛእ ውድብ ዘይኾነስ ኩናት ንምኹናን ድምጽይ መሃብኩ ነይረ ክብሉ ገሊጾም ሕወሓት ናብ ማሕበረሰብ ዓለም ደብዳቤ ልኢኹም እቲ አንጸላሊ ዘሎ ኩናት ንኹሉ ዘባ ዘናግዕን ሰብኣዊ ቅልውላው ከጋድድ እዩ ክትብል ድማ ውድብ ሕወሓት አጠንቂቓ ኣብ ወረዳ ጸገዴ ከቢድ ውግእ ከም ዝተኻየደ ተገሊጹ ዞባ ምዕራብ ትግራይ ኣብዚ ሕዚ እዋን ማእኸል ዕጡቓት ኮይኑ ከም ዝርከብ ድማ እናተገለጸ ይርከብ ጥምረት ንሓድነት ኢትዮጵያ ዝተባሃለ ውዳበ ብሽሙ ኣብ ቤት ምኽሪ ኢትዮጵያ ዝኾነ ሕጺ ከም ዘየእቱ ኣፍሊጡ ዝብሉን ካልኦትን ዝርዝር ዜናታት ኣሰናዲና ኣለና ሎሚ ቴሌቪዥን እዋናውን ሚዛናውን ሓበሬታታት በብእዋኑ ናባኹም ንከቕርበልኩም ሳብስክራይብ ምግባር ቤተሰብ ሚድያና ክትኾኑ እናዓደምና بزرزر نبز حزنا يوم حابريتات كنسجركم አይተ ጌታቸው ረዳ ብዛዕባ መረጻ ኢትዮጵያ ርእይቶ ሂቦም አይተ ጌታቸው ካብ ትግራይ ስለዝመጻኹ ድምጽ ይሃብኩን እንተ ዝህብ ግን ንገዛእ ውድብ ዘይኾነስ ኩናት ንምኹናን ድምጽይ መሃብኩ ነይረ ክብሉ ገሊጾም ቲአርቲ ሚዲያ ምስ አማኻሪ ቀዳማይ ሚኒስትር አይተ ጌታቸው ረዳ ቃለ ምሕተት አካይደሎ ኣብዚ ተገብረ ቃለ ምሕተት እታ ጋዜጠኛ ኣብ ውጽኢት መረጻ ኢትዮጵያ ዘለዋ ጥርጣረ ብምልዓል ሕቶ ቕሪባትሉ እቲ ቃለ ምሕተት ብሰፊሑ ዘተኮረሉ ነጥቢ ውጽኢት እቲ መረጻ ክሳብ ክንደይ ህዝባዊ ተቐባልነት ከም ዘለዎ ተናሕናሕቲ ውድባት ዘጋጥሞም ስዕረትን እዋናዊ ኩነታት መረጻን ዝድህስስ እዩ ጋዜጠኛ ቲአርቲ ክትሓትትን ከላ ከም ኢትዮጵያ ዝበለ ዝተኸፋፈለ ፖለቲካ ዘለዎ ሃገር ሓደ ፖለቲከኛ ካብ 80 ክሳብ 90 ሚእታዊ ህዝባዊ ድምጽ ረኺቡ ክበሃል እንከሎ እዚ መረጻ ፍትሓዊ ስለምዃኑ ምጥርጣር ኣይተርፍን ስለዚ እቲ መረጻ ፍትሓዊ ነይሩ ክትብል ትኽእል ዶ ክትብል ሓቲታቶም አይተ ጌታቸው ረዳ ክምልስ እንከሎ ቅድም ቀዳድም መን ከም ሰዓረን ብኽንደይ ሚእታዊ ከም ሰዓረን ዝተዋሃበ ዕላዊ መግለጺ ክሳብ ሕዚ ኣይሰማዕኹን እዚ ከምዚልን ከሎ ዝሓለፉ 20 ዓመታት ኣብዚ ፖለቲካ ሃገር ስለ ዝጸናሕኹ ኣነ ኣባል ዝነበርኩሉ ገዛእ ውድብ ሕወሓት ተመሳሳሊ 99 ሚእታዊ ድምጽ ዝሰዓረሉ እዋን ነይሩ እዩ ነዚ ድማ ባዕሉ ዝኻኣለ ምኽንያታት ኣለዎ ኢሉ አይተ ጌታቸው ረዳ ወሲኹ ክገልጽ እንከሎ ኣብቲ ሃገር ዘሎ ኣገባብ መረጻ ንሱ ብምዃኑ ብዙሓት ተናሕናሕቲ ኣብ ዘለውሉ እዋን ዝለዓለ ድምጽ ዘምጽእ ጥራሕ ነቲ ወንበር ይርከብ እዚ ማለት ብዙሕ ህዝባዊ ድምጽ ዝረኸቡ ኣካላት እንኳ ሓደ መንበር ከይረኸቡ ክተርፉ ይኽእሉ እዮም ኣሰራርሕኡ ፍትሓዊ ዘይክኸውን ይኽእል እዩ ነገር ግን ሕገ መንግስቲ ዝብሎ ንሱ እዩ ኣብ ካልኦት ሃገራት ምዕራባውያን ዲሞክራሲ ዝውን ዝረአ እዩ ክብል ገሊጾሎም ካልእ ምኽንያት ክህብን ከሎ ድማ ቅድሚ መረጻ ሒደት ኣዋርሕ ጥራሕ ዝንቀሳቐሱ ኩነታት ዝሕሉ ውድባት ስለ ዘለው እቲ ኣብ ስልጣን ዘሎ ሓይሊ ብቐሊሉ ይበልጾም ኢሉ እታ ጋዜጠኛ ቀጺላ እዚ ኩሉ ዓብይ ድምጽ ምምጻእ ምስ ምንታይ ይተሓዝ ተንሓናሕቲ ሓይልታት በቲ ገዛእ ውድብ ክሰዓሩ ዝኽኣልሉ ዓብይ ጸገም እንታይ እዩ ክትብል እውን ሓቲታቶ እዮም አይተ ጌታቸው ረዳ ዝሃቦ መልሲ ከም ስዕቢ ነይሩ ሚልዮናት ህዝቢ ንቀዳማይ ሚኒስተርን ፖሊሳቶምን ይድግፉ እዮም በተመሳሳሊ ብዝተፈላለየ ምኽንያት ንፖሊሳቶም ዝቃወሙ ሚልዮናት እውን ኣለዉ እዚ መረጻ ግን ተቐባልነት እቶም ቀዳማይ ሚኒስተር ጥራሕ ዝፍተሸሉ ኣይኮነን ህዝቢ ኣብ ዝተፈላለዩ ቦታታት ብዘሎ ጎንፂ ክሳብ ክንደይ ከም ዝተማረረ ዘርእየሉ እዩ ብማል ምላሽ ሂቡ አይተ ጌታቸው ረዳ ኣብዚ ሕዚ እዋን ዘስተውዕሎም ክልተ ዓበይቲ ውልቃዊ ትዕዝብታት እውን ኣካፊሉ ኣብዚ ሰሙን ጅማ ነይረ ሕዚ ድማ ኣዲስ ኣበባ ኣለኹ ኣብዚኣቶም መረጻ ክካየድ ከሎ ብዓይኒ ርኢ ኣለኹ ህዝቢ ብበዝሒ ብንግሆ መጽኡ ይመርጽ ነይሩ ኢሉ ወሲኹ ድማ ኣብ ገለ ከባቢታት ዝተወሰኑ ተቃውምቲ ሓይልታት ኣጽዋርን ፈንጅታትን ብምጥቃም ነቲ መስርሕ ድምጽ መሃብ ጠጠውን ምባል ክጽዕሩ ከለው ኣስተውዒለ ነገር ግን ኣሽሓት ህዝቢ ነዚ ፈተና ተጻዊሮም ድምጾም ሂቦም እዮም እቶም ዝቃወሙውን ኣብ ዝተፈላለዩ ከባቢታት ሃገር ብዘሎ ጎንፂ ዝተጸየፉ ምዃኖም ንምእማን ምኽንያት ኣለኒ ስለዚ እዚ መረጻ ፖሊሲታት ምድጋፍ ጥራሕ ዘይኾነስ ጎንፂ ንምኹናን እውን ነይሩ ክብል ውልቃዊ ትዕዝብቱ ኣካፊሉ አይተ ጌታቸው ረዳ ሓሳብ ከጠቕልል እንከሎ ንሱ ባዕሉ ካብ ትግራይ ስለዝመጸን ኣብ ትግራይን ድማ መረጻ ስለዘይተኻየደ
ድምፂ ከም ዘይሃበ ኣነፂር ኣሎ ኣይተ ጌታቸው ረዳ ቅድሚ ሕዚ እቲ ብውዕሊ ፕሪቶሪያ ዝፈረሰ መረፃ ትግራይ ኣብ ዝተሳለጠሉ እዋን እቲ መረፃ ትክክለኛ ምዃኑን ሕገ መንግስታዊ እውን እዩ እናበለ ይካትዑ ካብ ዝነበሩ ፖለቲከኛታት ህወሓት ሓደ ምንባሩ ይዝከር ህወሓት ናብ ማሕበረሰብ ዓለም ደብዳቤ ልኢኸም እቲ ዝመጽ ዘሎ ኩናት ንኹሉ ዘባ ከናግዕን ሰብኣዊ ቅልውላው ከጋድድን እዩ ክትብል እውን ውድብ ህወሓት ኣጠንቂቐም ህወሓት ኣብዚ እዋን እዚ ኣብታ ሃገር ክፍጠር ዝግብኦ ዝነበረ ናይ ዘተን ስምምዕነትን መንፈስ ሙሉእ ብሙሉእ ጠፊኡ ኣሎ ክብል ንመንግስቲ ኢትዮጵያ ኸሲሱ ናቱ ብተጸራሪ መንገዲ ድማ መንጋስ ውሳነ ሓደ ወገን ከምኡ እውን ወተሃደራዊ ሓይሊ ስጉምትታት ዝብሉ ፖሊስታት ነጊሶም ምህላዎም ገሊጹ እዚ ክፍጠር ዝኽእል ሓድሽ ኩናት ኣብ ውሽጢ ደቡብ ኢትዮጵያ ጥራሕ ተደሪቱ ከም ዘይተርፍ እቲ መግለጺ የጠንቀቐ ኣብ ቀርኒ ኣፍሪካ ዘሎ ዘባዊ ወጥሪ ንድሕሪ ጉራብቲ ሃገራት ዝረአ ዘሎ ጻሕታሪነት ወተሃደራዊ ዝንባለታት ከምኡ እውን ከቢድ ሰብኣዊ ቅልውላው ኣብ ግምት ብምእታው እቲ ኩናት ንኹሉ ዘባ ዘናግዕ ሓደጋ ከም ዘለዎ ገሊጹ ፌደራል መንግስቲ ግትር ቅዋም ሒዙ ከም ዘሎ ዝወቀሰ ህወሓት በኣንጻሩ ብሄራዊ ክልላዊ መንግስቲ ትግራይ ግን ሕዚ እውን እቶም ጸገማት ብሰላማዊ መንገዲ ንምፍታሕ ዘለዎ ጽኑዕ ቆራጽነት ገሊጹ ኣሎ ኣብ መወዳእታ እቲ ውድብ ናይቲ ጸገም ሱር ሰደዱ ምኽንያት ንምፍታሕ ብሃገራዊ ማሕበረሰብ ዝምራሕን ዝድገፍን እሙን ፖለቲካዊ ዘተ ክጅምር ጻውዒት ኣቕሪቡ ውድብ ህወሓት ነቲ ብውዕሊ ፕሪቶሪያ መሰረት ዝተመስረተ ብጀነራል ታደሰ ወረደ ዝምራሕ ጊዜያዊ ምምሕዳር ብወተሃደራዊ ሓይሊ ሰራዊት ትግራይ ኣፍሪሳ እቲ ቅድሚ ፕሪቶሪያ ዝነበረ ነባር ቤት ምኽሪ ናብ ስራሕ ከም ዝመለሰቶን ዶክተር ደብረጽዮን ገብረ ሚካኤል ዳግማይ ፕሬዚደንት ጌራ ከም ዝሸመቶን ይዝከር ኣብ ወረዳ ጸገዴ ከቢድ ውግእ ከም ዝተኻየደ ተገሊጹ ኣብ ወረዳ ጸገዴ የኣማራ አስመላሽ ኮሚቴን ሓይልታት ፋኖን ከቢድ ውግእ ከም ዘካየዱ ተገሊጹ ኣብ ምዕራብ ትግራይ ንወረርቲ ሓይልታት ዘደናገጸ ሓድሽ ኩናት ከም ዝተወልዐ እሙናት ፍልፍላት ኣረጋጊጾም ኣብ ዞባ ምዕራብ ወረዳ ጸገዴ ፍሉይ ቦታ ዓዲ ክብረት ብሰንኪ ዝተወልዐ ከቢድ ውግእ ኣብ ልዕሊ እቶም ሓይልታት ከቢድ ናይ ሰብን ንዋትን ጉድኣት ኣብፂሑሎም ካብቲ ከባቢ ዝበፅሑና እሙናት ሓበሬታታት ከም ዝሕብርዎ እቲ ውግእ ዝተወልዐ ብዕለት 24 ወርሒ 9 2018 ዓመተ ምህረት እዩ የኣማራ አስመላሽ ኮሚቴ ኢሉ ንዓርሱ ዝጽውዕ ኣብቲ ከባቢ ፀረ ሰላም ምንቅስቓስ ክገብር ዝጸንሐን ጉጅለ ናብቲ ሓይልታት ፋኖ ዝርከብሉ ቁሸት ምድፋእ ምስ ጀመረ እዩ እቲ ኩናት ተወሊዑ ክሳብ ሕዚ ዝቐጽል ዘሎ ተባሂሉ ኣብ ልዕሊ እቲ ሰላም አስከባሪ ተባሂሉ ዝጽዋዕ አስመላሽ ኮሚቴ ክልተ ኣባላት ክቕተሉን ከለው ሓደ ድማ ቆሲሉ እዩ ተወሳኺ ናይ ሰብን ንብረትን ጉድኣት እውን ክህሉ ከም ዝኽእል ሓበሬታታት የመላኽቱ ብወገን ሓይልታት ፋኖ ዝበፅሐ ሰብኣዊ ኪሳራ ዋላ እኳ እንተሃለወ ደቂ እቲ ከባቢ ዝኾኑ 3 ሚሊሻታት ግን ተሓባበርቲ ፋኖ ይኹን ብዝብል ተኣሲሮም ተወሲዶም ኣለዉ ኣብ ዓዲ ሰላም ብ4 መኻይን ዝተጻዕነ ናይ ብልጽግና ሰራዊት እናሃለወ እቲ ውግእ ክካይድን ከሎ ዝኾነ ዓይነት ናይ ምክልኻል ይኹን ናይ ድጋፍ ስጉምቲ ክወስድ ከም ዘይከኣለ ተገሊጹ ኣሎ በዚ ምክንያት ድማ ኣብቲ ከባቢ ዝነብር ዘሎ ንጹህ ህዝቢ ዝሰግሮ ዘሎ ሓሳርን መከራን ኣዝዩ ዝዓመቐ ኮይኑ ስርዓት ኣልቦነት ነጊሱ ይርከብ ተባሂሉ ብተወሳኺ ፌደራል መንግስቲ ኣብ ምዕራብ ትግራይ ዘብዒ ተከዘ ዝብል ሓይሊ ዘሰልጥን ዘሎ እንትኾን ብኣንፈት ራያ እውን ዘብዒ ሕንጉም ብርዳ ዝብል ሓድሽ ሓይሊ መስሪቱ ምንቅስቓስ ጀሚሩ ኣሎ እዚ ሕቡእ ሽርሒት ሓንጊጡ ዝተመስረተ ሓይሊ 6 ወረዳታት ክልል ትግራይ ናብ ክልል ኣምሓራ ንምምንዛዕ ዝዓለመ ምዃኑ እውን እዩ ዝግለጽ ዘሎ ኮሎኔል ደመቀ ዘውዱ ኣብ ምዕራብ ትግራይ ዝርከብ ዘብዒ ተከዘ ብፌደራል መንግስትን ሰራዊት ምክልኻል ሃገርን ይሕገዝ ከም ዘሎ ዕላዊ ብምግባር ከም ዚሉ ኣሎ ነዘብዒ ተከዘ ክነጠናኽር ንፍትን ኣለና ሰራዊት ኢትዮጵያ ድማ ይሕግዘና ኣሎ ኮሎኔል ደመቀ ሕዚ ዘብዒ ተከዘ ንመከልኻል ሃገር ክቀራረቦ ዝኽእል ሓይሊ ኮይኑ ኣሎ ንሃገር ዝጠቅም ስለ ዝኾነ ክነጠናኽሮ ኢና ኢሉ ምዝራቡ ይዝከር እዞም ሓይልታት እዚኦም በዋናነት ብፌደራል መንግስቲ ዝጣየሹ ዘለው ኮይኖም ዋና ዓላምኦም ድማ ብሽም ርስትኹም ክተምልሱ ዝብል ፕሮፓጋንዳ መሬት ትግራይ ንምውራር ምዃኑ ብዙሓት ይኣምንሉ ኣብ ምዕራብ ትግራይ ሕዚ እውን ዝቕጽል ዘሎ ግፍዕታት ብዝምልከት ዓለም ለኻዊ ተሓላቒ ሰብኣዊ መሰላት ሂውማን ራይትስ ዎች ኣብ ወርሒ ሚያዝያ 2026 ኣብ ዘውፅኦ ጸብጻብ ተጋሩ ወረቐት መንነትን ንከይረኽቡን ብዘይ ፍቃድ ንከይጓዓዙን ኣድልዎ ዘለዎ ኣሰራርሓ ዘርጊሑ ክብል ኸሲሱ እዩ እቲ ትካል ኣብ ሰነ 2023 ከምኡ እውን ኣምኒስቲ ኢንተርናሽናል ኣብ ሚያዝያ 2023 ኣብ ዘውፅኦ ጸብጻባት ኣብ ምዕራብ ትግራይ ኣብ ልዕሊ ተጋሩ ዝፍጸሙ ስቃይ ማእሰርቲ ገደብ ምንቅስቓስን ምጽጻይ ዓሌትን ሓዊሱ መንነት መሰረት ዝገብሩ ገመራት ንክፍጸሙ ኣዚዙ ወይ መሪሑ ብማል ንኮሎኔል ደመቀ ዘውዱ ብሽም ጠቂሶም ከም ዝነበሩ ዝዝከር እዩ ጥምረት ንሓድነት ኢትዮጵያ ዝተባሃለ ውዳበ ብስሙ ኣብ ቤት ምኽሪ ኢትዮጵያ ዝኾነ ሕፁ ከም ዘየእቱ ኣፍሊጡ ኣብቲ ተኻይዱ ዝተባሃለ ሻብዓይ ሓፈሻዊ መረፃ ኢትዮጵያ
153 ሕጽያት ዘቕረበ ጥምረት 5 ፖለቲካዊ ውድባት ዝሓቆፈ ጥምረት ሓድነት ኢትዮጵያ ኣብ መስርሕ መረፃ መሰረታዊ ጉለታት ዝነበሮ ትርጉም ዘለዎ ህዝባዊ ተሳትፎ ብዘይ ምህላውን ነቒፉም ዋላ እውን ተወዳደርቱ መረፃ እንተዝዕወቱ ኣብ ቤት ምኽሪ ኢትዮጵያ ከኣቱ ከም ዘይፈቅድ ኣፍሊጡ እዩ እቲ ንባይ ተወከልቲ ህዝቢ 226 ሕጽያት ንቤት ምኽሪ ክልላት ድማ 827 ሕጽያት ዘቕረበ ጥምረት ብዙሓት ብድሆታት ዘይተማልኡ ቅድመ ኩነታት ከምኡ እውን ኣብቲ መስርሕ ብዙሓት ጉድለታት ብምጥቃስ ናብቲ መረፃ ከም ዝኣተወ ገሊጹ እቲ ጥምረት ድሕሪ እቲ መረፃ ኣብ ዘውፅኦ መግለጺ ኣብ ዘተን ድርድርን ዝተመስረተ ፖለቲካዊ ተሓሳስባ ንምስፋን ኣብቲ መረፃ ከም ዝተሳተፈ መሰረታዊ ሃገራዊ ጸገማት ብዘተ ብድርድርን ብዕምቆት ዝርርብን ክፍታሕ ኣለዎ ከምኡ እውን ዕብለላ ሓሳባት ዝተሓላለኹ ጸገማት ንምፍታሕ ቁልፊ ግደ ዝርርብ እዩ ዝብል እምነት ከም ዘለዎ ኣፍሊጡ እቲ ጥምረት ወሲኹ ኣብቲ መስርሕ መረፃ ዝገበሮ ተሳትፎ ነቲ ኣብቲ መስርሕ መረፃ ዝነበሮ ጭቡጥ ጉድለታት ምጭብርባርን ንምቅልዓ ዝዓለመ ምዃኑ ተሳትፎ ድማ ኣብ ውሕዳት ዝተወሰነ ዓቕሚ ዘለዎም መረፃ ክልላት ከም ዝገደቦ ገሊጹ እቲ መረፃ ተኻይዱ እምበር ቅድመ ረቑሒታት መስርሕ መረፃ ኣይተማለን ዝበለ መግለጺ እቲ ጥምረት ሓቀኛ ህዝባዊ ተሳትፎ ዘይብሉ ቁልፊ ሃገራዊ ውሳኔታት ይውሰን ከም ዘለውን ሓቢሩ ብተወሳኺ ሃገራዊ ቦርድ መረፃ ኢትዮጵያ ኣብ መምሕዳር መረፃ ንዝፍጠሩ ዘይስሩዕነት ብዝምልከት ጭቡጥ ጥርዓናት መርቱዓታት ብተደጋጋሚ እኳ እንተቐረበሉ እንተኾነ ግን ዝኾነ መእረምታ ስጉምቲ ኣይወሰደን ብማል ነቒፉ እዩ እቲ ጥምረት ኣቐዲሙ ቅድሚ መረፃ ገዛኢ ውድብ ንመስርሕ መረፃ ኢትዮጵያ ብስርዓት የዳኽመሎ ክብል ከሲሱ ነይሩ እዩ ኣብቲ እዋን ምፍርራሕ ምትላል መረፅቲ ከምኡ እውን ንተቃውምቱ ምዕንቃፍ ዝርከብዎም ተግባራት ይርከቡ ክብል ንስርዓት ብልጽግና ከሲሱ እዩ ኣሜሪካ ኣብ ኣፍሪካ ዝርከቡ ኤምባሲታት ብዝለዓለ መጠን ክትቕንስ ተሓስብ ከም ዘላ ተገሊጹ ሚኒስትሪ ጉዳያት ወጻኢ ኣሜሪካ ኣብ ኣፍሪካ ዘለዉ ናብ ኣሜሪካ ንዝጓዓዙ ሰባት ኣገልግሎት ቪዛ ንዝህቡ ኤምባሲታቱ መብዛሕትኦም ንምቕናስ ትልሚ ሒዙ ከም ዘሎ ኣፍሊጡ መርበብ ሓበሬታ ኣሶሺየትድ ፕሬስ ንሰለስተ ሰበስልጣን ኣሜሪካ ጠቒሱ ከም ዝጸብጸቦ ኣብዚ ሕዚ እዋን ኣብ ሃገራት ኣፍሪካ ናይ ቪዛ ሕቶታት እናተኣናገዱ ዘለዉ ቁጽሮም ናብ 50 ዝበጽሕ ኤምባሲታት ኣብ ዝቕጽሉ ሰሙናት ናብ 20 ክቕነሱ ከም ዝግበር ሓቢሩ እቶም ንክቕጽሉ ተፈቒድሎም ዘሎ 20 ኤምባሲታት ድማ ኣብ ዋና ከተማታት ኢትዮጵያ፣ ሩዋንዳ፣ ኬንያ፣ ጅቡቲ፣ ታንዛንያ፣ ኮንጎ፣ ናይጀርያ፣ ደቡብ ኣፍሪካ፣ ኡጋንዳ፣ ኮትዲቫር፣ ጋና፣ ቶላ፣ አንጎላ፣ ጊኒ፣ ላይቤሪያ፣ ካሜሩንን ካልኦትን ከም ዝኾኑ ንምፍላጥ ተኻኢሉ እዚ ትልምዚ ክሳብ መጻኢ ወርሒ ሰነ ኣብ ዘሎ ግዜ ተግባራዊ ከም ዝኸውን ዝሓበረ ኮይኑ እዚ ድማ ኣካል ምምሕዳር ትራምፕ ሰራሕተኛታትን ስደተኛታትን ዘይኾኑ ዜጋታት ንምቁፃር ዝገብሮ ዘሎ ጻዕሪ ምዃኑ ካብቲ ጸብጻብ መርዳእ ይከኣል እስራኤልን ሊባኖስን ኣብ ዋሽንግተን ተኹሲ ደው ንምባል ተፈራሪሞም እስራኤልን ሊባኖስን ነቲ ተኹሲ ደው ምባል ስምምዕነት ንምሕዳስን ኣብ ደቡባዊ ሊባኖስ ምንቅስቓስ ሂዝቦላህን ዝገትኡ ናይ ጸጥታ ከባቢታት ንምፍጣር ከም ዝተስማዕምዓ ኣሜሪካ ኣፍሊጦም ሚኒስተር ወጻኢት ጉዳያት ኣሜሪካ ከም ዝሓበሩ እዚ ሓድሽ ስምምዕነት ዝተበጽሐ ኣብ ዋሽንግተን ብዝተኻየደ መበራብ ዓይዙር ናይ ኣሜሪካ ኣደራዳሪነት ዘተዩ እዚ ስምምዕነት እዚ ሊታኒ ካብ ዝተባሃለ ነዊሕ ወሓዚ ሊባኖስ ጀሚሩ ክሳብ ደቡብ እስራኤልን ሊባኖስን ዘሎ ሰፊሕ ከባቢ ካብ ተዋጋእቲ ሂዝቦላህ ነፃ ንምግባር ዝዓለመ እዩ ሚኒስተር ወጻኢ ጉዳያት ኣሜሪካ ከም ዝገለጽዎ እዚ ሓድሽ ትልምዚ ኣብ ውሽጢ ሊባኖስ ካብ ሂዝቦላ ነፃ ዝኾነ ናይ ጸጥታ ዞባ ንምፍጣር ዝኽእል ናይ ተግባር መደብ ሒዘሎም ይኹን እምበር እዚ ስምምዕነት እዚ ሙሉእ ብሙሉእ ተግባራዊ ክኸውን ዝኽእል ብኢራን ዝድገፍ ጉጅለ ሂዝቦላ ዝፍጽሞ ምጥቃዓታት ኩሎም ወተሃደራዊ ምንቅስቓሳት ሙሉእ ብሙሉእ ጠጠው ምስ ዘብል ጥራሕ ምዃኑ ተገሊጸሎም እዚ ተስፋ ዘንጸባርቐ ዘተ ዝተበጽሐ ኣብ ደቡባዊ ሊባኖስ ብዝተፈጸመ ምጥቃዕቲ እስራኤል እንተወሓደ 9 ሰባት ምስ ተቐተሉን ሂዝቦላ ድማ ብወገኑ ናብ ሰሜን እስራኤል ሮኬታት ምስ ወንጨፈን እዩ እዚ ኩነት እዚ ነቲ ኣብ መጀመርታ ሰሙን ተበፂሑ ዝነበረ ናይ ከፊል ተኩሲ ደው ምባል ስምምዕነት ኣብ ከቢድ ፈተና ኣውዲቕዎ ከም ዝነበረ ይዝከር ብዛዕባ እዚ ሓድሽ ስምምዕነት ሂዝቦላ ክሳብ ሕዚ ብዕሊ ዝሃቦ ርእይቶ የለን ይኹን እምበር ናይቲ ጉጅለ ፖለቲካዊ ምክሪ ቤት ኣባል መሐሙድ ቃማቲ ብዛዕባ እቲ ዝተገብረ ስምምዕነት ክዛረቡን ከለዉ እቲ ስምምዕነት ናይ ዳሃያ ደቡብ ቤይሩት ዕቁባ ስምምዕነት እምበር ሙሉእ ናይ ተኹሲ ደው ምባል ስምምዕነት ኣይነበረን ኢሎም ምዝራቦም ተገሊጸሎም ኣብ ቀጻሊ ክልቲኦም ወገናት ዝበለጸ ኩለንተናዊ ስምምዕነት ንምብጻሕን ተወሳኺ ዘተ ንምክያድን ብኣቆጻጽራ ኣውሮፓውያን ሰነ 22 እንደገና ንምርኻብ ቆጸራ ሒዞም ኣለዉ ክቡራት ተኸታተልቲ ሎሚ ቴሌቪዥን ስለዝተኸታተልኩምና ምስጋናና ዝዓዘዘ እዩ ንዩቲዩብና ሳብስክራይብ ሼር ላይክ ኮሜንት ከም ዝገበርኩም ብምትእማን ኣብ ናይ ጽባሕ ሰዓተ ዜና ክሳብ ንራኸብ ሰላም